ኣትለለ፣ እዛ ሓዳሽ ሰራሕተኛ ናይ ክሽነስ ኣይኣተወትን? ኣይመጸትን። ከምዘን ዘይዓጠን ገለ ኢኻ ትመስል። ኦ፣ ጽግሃና ደኣ እንታይ ደሊኺ? ማራ እንድያ ቅስንቲ። ከምኡ እንተዘይትኸውን ዶ ትርእያ እንዲኺ ዘለኺ? እዚ ኩሉ ነብሳ ስጋ ተጠፍጢፉ። ግን ከኣ ከተደንግጸካ መስክነይቲ፣ ኣንቢባን ጽሒፋን እኳ እያ ዘይትኽእል። እውይ ጓለይ፣ ኣታይ ትብሊ ተወጺዓ እንድያ ደኣ። ከምዛ ዝብለክን እምበር ከ ንሳ ክቱር ናይ ትምህርቲ ድሌት እዩ ዘለዋ። እንታይ እሞ ዓብስ። እውይ፣ እንታይ እሞ ማይ ሓሊፍዎ? ኪዲ እንዶ መዋጽኣናት ኬድኪ መዝግብያ። ሽዑ ድማ ንትኹል ንጋድም ክትሓናጽጸልኪ ትውዕል። ማክዳ ኸኣ ኩሉ ግዜ ክትላገጽ ጥራይ ግናይ። እዋ፣ ኣንታ እንታይ እየ ዝርኢ ዘለኹ? ኣንታ ናይ ብሓቂ ድዩ? ድማ ኸኣ እንካ ረእዮ። እንግሊዝ ድማ እዩ። ኣንታ እንታይ ደኣ ስእሊ ዘይብሉ መጽሓፍ ሒዝካ? ብኻልእ ኣዘራርባስ እንግሊዝ ኣይተንብብን ኢኻ ማለትካ ድዩ? እዚ ደኣ እንታይ ሕቶ ደሊኻሉ? እ? ትግርኛ እኳ ጥዒኻ ዘይተዛረብካስ ድማ እንግሊዝ? ግደፍ ሓንጣል። ንእንግሊሽ ሓቅኻ እንዲኻ፣ ንትግርኛ ግን እኮ ከምዚ ማይ ጠምጠምጠምጠምጠም ዝብል። ኣቤቴ! ካብ ጠምጠም እዚ ትስርነቖ እኳ በዝሕ። ሓደ እዋን በራኺ ናይ ዕድመ ወረቐት ሒዝልካ መጺኡ ኣብታ ጸግዒ ናይ ፍሪጅ ኮይንካ ተንብባ ዶ ኔርካ? እወ። እሞ ነቲ ፈለማ ኣበባና ዝብልሲ እንታይ ኢልካ ዲኻ ኣንቢብካዮ? እንታይ ኢለ ኣንቢበ? ነቲ ፈለማ ኣበባና ዝብልሲ ፈለማ ኣባባና ኢልካዮ። ነቲ ኣበባና ዝብል ቃልሲ ኣነ ኣባባና ኢለ ኣንቢበ? ወይ። ኣንታ ክልተ ጭጉሪ ኣብቂልካስ ክንደይ ትሕሱ ኢኻ? ጣይታኸ እንታይ መጺእኒ እየ ዝሕሱ? ወዮ እኳ ኣባባና እቲ ፈላስሲ ዘመዱ ንበራኺ ኢልካ ጠይቅካኒ። ወይ ሓንጣል መቸም ሸለል ኢልካ ምሕላፍ ኣይተፈጥረትካን። ኣነ ንኸምዚኤን ጌጋታት ከም ሰነድ እየ ዝሕዘን። ከምዚ ከማኻ ዓዶኽዶኽ ዝብል ክረክብ ከለኹ ኸኣ ፍኑው ዶ የብለሉ የለኹን። እንዳረኣኽዎ ቅምር። ስማዕ እስኪ፣ እዚ መጽሓፍ ከ ደኣ እንታይ ኢልካ ኢኻ ሒዝካዮ? ኣንታ እታ ጓል ጓለይ እንድያ ኣብቲ ትምህርቲ እንግሊዝ ቁሩብ ስንፍ ኢላሲ መምህር ቆጺረላ። ዋ፣ እንታይ ትብል ኣንታ ክሳብ ክንድዚ? እሞ ናይ ኣዲኣ ዶ ደኣ ወሲዳ? ናይ ኣቦኣ በል። ኣዲኣ ደኣ እታ ጓለይ ከመይ ዝኣመሰለት ንፍዕቲ ምንባራ ትፈልጥ እንዲኻ። ንሳስ ሓቅኻ ንፍዕቲ ነይራ። እሞ እንታይ ደኣ? ግና ካብ እንዳ ጸጋይ ዲታ ክትበልዕ ክትብል፣ እ? ኣብ ዘይ ዕድሚኣን ምስ ገበታ ድሌት ትምህርታን ኮላሊፍካ መርዒኻያ። መን ምስ ነዋነወኒ? ባዕልኻ ደይኮንካን መማጺ? ንሳስ ሓቅኻ፣ ቆለኻ ሃብታማት ስለ ትፈቱ እኮ እየ። ደሓን እስከ ናብቲ ዕላልና ንመለስ። እሞ እቲ መምህር ምስ ቆጸርካላሲ ለውጢ ደምጸት? ለውጢ ተበሉኻ ኸ መስደመም። ኣብ ክልተ ሰሙናሲ ኣንታ ነዚ እንግሊዝሲ ኢዝ ዎዝ ኢዝ ዎዝ እንዳበለሲ ቆርጠምጠምጠምጠም ትብሎ እንታ። ቧ! እንታይ ትብል ኣንታ? እሞ ክሳብ ክንድኡ ውጽኢት እንተልይዎ ደኣ ነቲ ሴም ወዲ ጓለይሲ መምሃርክዎ ነይረ፣ ምስቲ መምህር እንደራኽበኒ መሃሮ ክብሎ። ንሱስ ኣይትሕሰቦ፣ ኣይገብረልካን እዩ። ይህ እንታይ ኮይኑ? ዋ፣ ሓደ ግዜ የብሉን። ደለይቱ ኸኣ ብዙሓት እዮም። ዋ፣ ንዓይ ከማን ብኽንደይ ልማኖ፣ ብኽንደይ ልማኖ ይሕራይ ኢሉኒ። ዋ። ኣንታ ፈለማ እሞ ራኽበኒ፣ ክኣብየኒ ድዩ ሕራይ ክብለኒሲ ካብ ኣፉ ሰምዖ። ኣንታ ሓወይ፣ እዛ ነገር እዚኣ ኣይትኸውን እያ እኮ እየ ዝብለካ ዘለኹ። ጽባሕ ንግሆ ኸኣ ሰብ ኣምጺኻለይ ኢሉ ክበኣሰኒ። ዋ፣ ስራሕ ኣማጺኻሉስ ክበኣሰካ? ዋይ፣ ዘይመስል። ባዕለይ እንደ ዝፈልጦ። ብደይ ንሱ፣ እዛ ኹሩ እዛ ፍንጭ እያ። ኣትያ። ኣንታ ከመይ ዝመሰሉኻ ንስኻ ጥንግናግ ፍጥረት ኢኻ እንታስ። ዋይ፣ ነዛ ንእሽተይ ነገር እዚ ክንድዚ ተተዓባብያ። ሰብ ብመሰረቱ ኣብ ዓለም ክነብር ዘድልዮ መሰረታውያን ነገራት፣ መግቢ ንኽነብር፣ ክዳን ዕርቃኑ ንኽኸድን፣ ዘጽልለሉን ዘዕርፈሉን መዕቆቢ፣ ብተወሳኺ ድማ ንህይወቱ ፍስሃን ደስታን ዝህቦ ነገራት ይገብር። ሰብ ብህይወቱ እንከሎ ጥራይ ዘይኮነ፣ እንተላይ ድሕሪ ሕልፈቱ እውን ስድራ ቤቱ ክጽገሙ ኣይደልን እዩ። ብጉጅለ ዝእቶ ናይ መድሕን ህይወት ካብ ዝህቦ ጠቕምታት፣ ኣብ ተጠወርቲ፣ ብሓደጋ ንዝስዕብ ሞት፣ ባህርያዊ ሞት፣ ካሕሳ ይህብን ናይ ቀብሪ ወጻኢታት ይሽፍንን። ሃገራዊ ኮርፖሬሽን መድሕን ኤርትራ፣ ስድራ ቤታትና ውሑስን ዘተኣማምንን መጻኢ ንኽህልዎምን፣ ዕላምኦም ክሃርሙ ባይታ ክንፈጥረሎምን ምእንቲ ናይ ህይወት መድሕን ክንኣቱ ዕድመ የቕርብ። ሃገራዊ ኮርፖሬሽን መድሕን ኤርትራ። ኣታ ደሓን ዲኺ? እንታይ ዝሓረቕ ክትመስሊ? ባዕሉ ፈልጥ። መን እዩ ባዕሉ ዝፈልጥ? ሓደ ሰብኣይ እንዲስ ሞባይል ሂቡስ ናይ ተኽለ ድብል ቁጽሪ ድለይለይ ኢሉኒ። ኣነ ኸዓስ ኣየንብብን እየ ተበልኮስ ደንቆሮ ኢሉኒ ከይዱ። ደንቆሮ እዩ ትሕሽ ርጉም። እሞ ንስኺ ኸ እንታይ ኢልኪ መሊስክሉ? ኣነ ኸዓ መንቆርቆር ኢለዮ። ሕራይ ገበርክዮ። ቆርቆሮ እኳ ኩሉ ዶ? ግንሲ ዝኾነ ሰብስ ብዘይ ምምሃረይስ እንታይ ኮይኑ ዝነቕፈኒ? ውይ ጽጋና ሓፍተይ፣ ድሌት እንተለኪ እኮ ክትመሃሪ ትኽእሊ ኢኺ። ሕጂ እውን ማይ ኣይሓለፎን ሕራይ። እሞ ቢዛ ዘይብለይ? ቢዛ ኸ እንታይ እዩ? እዞም ተምሃሮ ዝኽደኑ። ዲቪዛ። ኣጆኺ ግን ክትመሃሪ ኢኺ ሕራይ። ኣንቲ፣ እቲ ርጉም ደላላይ መስፍንሲ፣ ነቲ ወደይ መምህር ኣማጽኣሉ ተበልክዎሲ፣ ዓቢ ነገር ገይርዎሲ፣ እምቢ ይብለንን። መስፍን ደኣ እንታይ ደሊኻ? ካብ ብመኣስ ግርህ ኢሉ ይተሓባበር? ኣነስ መስፍንሲ ሕውነት፣ ዕርክነት ዝርድኦ ኮይኑ እኳ እዩ ደይስማዓኒ። እስኪ ፍለጠኪ፣ መን ዓርኪ ከለዎ? ኣዕሩኹ ደኣ ቆጺርካ እኳ ኣይትውድኦምን። ሚእቲ ናትካ ኸዓ ገድም። በል ንመስፍንሲ ዓርኪ እንተልይዎ እስከ ሓደ ሽሙ ርቑሓለይ። ዋይ፣ ርሑቕ ከይከድናስ ዓምና ሓንጣል እኳ ኣሎ፣ ትኽ ትንፋሱ ዓርኩ። ኣዛብዕ ረኹልኪ። ኢልኪ ኢልክስ እምበኣር ንመስፍን ዓርከይ ጌርኪ። ሓቂ ኣላ ለምለም። መስፍን ብዙሕ ግዜ ሓንጣል ኣኽዓየ፣ ሓንጣል መተሓምምቲ እንዳበለ እንድዩ ዝገልጸካ። መስፍንሲ መተሓምምቲ? መስፍን ሕማም ኩሩንቲ እዩ፣ ሕማም ኩሩንቲ። ሓወቦይ፣ ኣነ እኮ ንሰይ ምመሃርክዎ ነይረ፣ ግን ምስ ትምህርተይ ስለ ዘይጥዕመኒ፣ ናይ ግድን ትብል ተኾንካ ግን ሓደ ምናሴ ዝበሃል ንፉዕ መምህር ኣሎ፣ ከማጽኣልካ ክእል እየ። ግርም፣ ትፈልጥዮን ትኣምንሉን እንተኾንኪ፣ ሃየ ደውልሉ። ሕራይ። ምስ ዑስማን ከማን ጽቡቕ ሌላ እዩ ዘለዎ። ምናሴ ትፈልጦ እንዲኻ ዑስማን? መን ምናሴ? ምናሴ ደኣ ሓዋን ርብቃ፣ እታ ከማን ኣብ ዳ ስቴሽነሪ ትሰርሕ። እውይ፣ እቲ ቀጢን ወዲ። ፈሊጠዮ ኣለኹ። እቲ ከማን ቀለም ድራሩ ሳጎ እንድዩ። ልክዕ ኣለኺ። ኣይዋ፣ ሕጂ ሰብ ጸዊዕክያ ሚካል። ይዓምና፣ ኣነ ንምናሴ ጽቡቕ ገይረ ይፈልጦ እየ። እቲ ትፈልጦ ትርእዮ ኣለኻ ይዓምና፣ ከምዚ ልምሉም ፋታ ናይዚ ገዛና ኣብኡ ከሎ እዩ ዝወሓጠልካ ይኣኸ። ከምዚ ፋታ ናይዚ ገዛ ዶ ልምልም ኢሉ ይወሓጠልካ? ኣይዋ። ዑስማን፣ ኣብ ምልምላም ገበታ ስልሲ ዝሃልኽ ክትምስጠኒ ክትብል ተርድኣኒ ኣለኻ። ወይ ኣነ ኮሚደረይ። ሚካ፣ በል እስከ ሃየ ደውልሉ ነቲ መምህር፣ ደውልሉ። ባባ ሓንጣል በል ተላለዮ። እዚ እቲ ዝበልኩኻ መምህር ምናሴ። እንታይ ክትብል እንቲ? እዚ ድዩ እቲ ምሁር? ኣይዋ፣ ምናሴ በርቂ ዝኾነ ሰብ እዩ። ኦሽ፣ ናይ በርቂ እሞ ጽናሓልና። እንታይ ደኣሉ ምሁር ዘይመስል? ሓወቦይ፣ ዋ፣ ምሁር ከ እንታይ ድዩ ዝመስል? ዋ፣ ምሁር ደኣ ነብሱ ምልእልእ ዝበለ፣ መነጸር ዝወዲ፣ ሱፍ ምስ ክራባትኡ ዝኽደን፣ ጸጉሩ ዝተኸምከመ፣ እስካርብኡ ዓጠጥ፣ ኣካይድኡ በርጠጥ ዝብል ግዲ። እዚ ዝበልኩሞ መግለጺ ምሁር ኣይኮነን። ሰብ ሎሚ በከዳድንኡ ዘይኮነ፣ በተሓሳስብኡን ብትምህርቱን እዩ ክዕቀን ጀሚሩ ዘሎ። ልክዕ ኣለኻ። ገበር ጸቢቑ ትሕዝቶ ተዘይብሉ፣ ንሓደ መጽሓፍ መጽሓፍ ከተብሎ ኣይትኽእልን ኢኻ። ልክዕ ኣለኺ ያ ሚካል። ይዓምና። ብምናሴ ክንዲ ፍረ ኣድሪ ትጠራጠር። ባዕልና ንወሓሶ። ፍልጠት መሊኡ ፈሲስዎ እዩ ኣኸ። ዶ በሉ ሕራይ። ስማዕ ዝወደይ፣ ኣነ ንወደይ ኣብ ዝሓጸረ ግዜ እንግሊዝ ክኽእል ከም ዘለዎ ግበር። ጽቡቕ፣ ክንደይ ክፍሊ እሞ? ሓምሻይ። ኣነ ብዝተኻእለ መጠን እቲ ካባይ ዝሕተቶ ከተግብር እየ። ብጀካ ቋንቋ እንግሊዝ፣ ትግርኛ፣ ሳይንስ፣ ከምኡ ድማ ቁጽሪ ባዕለይ ክምህሮ እየ። ኣንታ፣ እንታይ ኢኻ ዘይተሓተትካዮ ትምልስ? ከመይ ማለት እዩ? እዋ፣ ቁጽሪ ትግርኛ ደኣ እንታይ ክቧቑጠሉ? እዚ ደኣ ባዕለይ ደለኽዎ። ባዕልኹም ተለኹሞ ደኣ ንዓይ ንምንታይ ጸዊዕኹምኒ? ኣታ ሓዘኒ፣ ኣነ ቋንቋ እንግሊዝ እየ ክትምህሮ ደልየካ ዘለኹ። እንግሊዝ ጥራይ? እወ፣ ጸገሙ እንግሊዝ እያ። ባባ ሓንጣል፣ ሴማ ቁጽርን ትግርኛን እዩ ደኺሙ ዘሎ። ስለዚ ገንዘብ ምኽፋልካ ዘይተርፈካ ሓደ ኣፊቱ ኩሉ ሳብጀክት ስምሃሮ እምበር። ኣይዋ ኣኸ፣ ያ ዓሙ፣ ካብ ሳዕሳዕካ ተቖጻጸ ትብል ባዕልኻ። ሚካል ሓቃ ኣላ። ኩሉ ሳብጀክት ይመሃሮ። ስቕ እስከ በል ንስኻ። ኣነ ድየ ዝውስን ዋላ ንስኻትኩም ኢኹም? መን ፍለጡ ኢልኩም? ኣታ መምህር፣ ኣነ በዛ ዝብለካ ዘለኹ ትቕበላ ትኾንካ መርሓባ። ኣይፋለይ እንተ ኢልካ ኸኣ ኣነ ካልእ ከናዲ። ደሓን ጸገም የለን፣ ከም ፈቓድኩም ይኹን። ቋንቋ እንግሊዝ ጥራይ ክምህሮ እየ። ሕራይ፣ ማርያም ሕራይ ትበልካ። በል እሞ ከም መጀመሪ ስራሕ እዚ ፉል መሰላሕ ዶ ክጋብዘካ? ምዃን ጥቁዕ ኢኻ ትመስል፣ ኣብ ምንታይ ከተእትዎ? ለምለም፣ ለምለም። ኣቤት። ንዒ፣ ሓንቲ ሻሂ ምስ ሓንቲ ባኒ ሃብዮ። ምናሴ ሓወይ፣ ሓወቦይ ዝበለካ ፍጹም ኣይትስማዓዮ። ንሴም ኩለን ዓይነት ሳብጀክትታት ክትምህሮ ኣለካ። ሓወቦይ እኮ ኣብ ትምህርቲ ዘለዎ መረዳእታ ክንዳና ስለ ዘይመጽእ እዩ ከምኡ ኢልካ። ተረዲእኒ። እዚ ኣብ መብዛሕትኦም ወለዲ ዘጋጥም ጸገም እዩ። እወ፣ እዚ ኸኣ እቲ ባህጊ ወለድን እቲ ክውንነትን ስለ ዝራጸም ይመስለኒ። ልክዕ ኣለኻ ኣዙ። ቋንቋ እንግሊዝ ቋንቋ ኣዲኦም እንከሎ ኣብ ቁጽርን ሳይንስን ድኹማት ተምሃሮ እኮ ኣለዉ እዮም። እወ፣ ኣብዚ ግን ዝበዝሐ ወላዲ እንግሊዝ ምኽኣል ከም ናይ መወዳእታ ፍልጠት ገይሩ እዩ ዝቖጽሮ። ካብ ዝገርመክን፣ ኣብ ገለ ገለ ሃገራት ኣብ ኮሌጃትን ዩኒቨርሲታትን ከይተረፈ ብቋንቋአን እየን ዝምህራ። ንኣብነት ቻይና ክንወስድ ንኽእል። ኣብ ካሪክለም ሃገርና እውን ኣብ መባእታ ደረጃ ካብ ቀዳማይ ክሳብ ሓምሻይ ብጀካ እንግሊዝ ከም ቋንቋ ካልኦት ሳብጀክታት ቁጽሪ፣ ሳይንስ፣ ማሕበራዊ ትምህርቲ፣ ዜግነት ወዘተ ኩሉ ብቋንቋ ኣደ እዩ ዝወሃብ። እዚ ኮይኑ ከብቅዕ ግን ሴም ኣብ ትግርኛን ኣብ ቁጽርን እዩ ደኺሙ ዘሎ። ኦይ፣ እዚ እሞ ንበዓል ዓሚ ናበይ ይርድኦም? ደሓን ምናሴ ሓወይ፣ ከምዚ ሚካል ትብለካ ዘላ ኩሉ ነገር መሃሮ። ካልእ ግን ኣነ ሓንቲ ፌቨር ክሓተካ ደልየ ኣለኹ። ደሓን፣ ንኽእሎ ግበረልና። እንታይ ይመስለካ ምናሴ ሓወይ? ሓንቲ ናይ ክሽነ ሰራሕተኛ ኣላትና። ትምህርቲ ብዙሕ ዕድል ኣይረኸበትን። ስለዚ ምስኡ ልክም ከተብላ ደልየ። ልክም ኣብላ? ከመይ ማለት ልክም ኣብላ? ማለተይሲ ከምዚ ናይ ትምህርቲ ዕድል ከይረኸበት ዝዓበየት ሰብ እያ። ስለዚስ ፍርቂ ሰዓት ድያ ርብዒ ሰዓት ክትጻገመላ እየ ደልየ ምናሴ ሓወይ። ጻማይ ከ ንዓይ መን ይኸፍለኒ? እምቧእ፣ ጻማኻ ደኣ እሞ ካብ ፈጣሪ ትረኽቦ። ወ መባረክ። ዎ ብርሃነ። ከመይ? ከመይ ከ? እንታይ ገዛ ቀይርካ ዋላ ብዙ ስራሕ ጀሚርካ? ኣይኮነን። ኢንሹራንስ መድሕን ብሽክለታ ውዕል ክኣቱ ጸኒሐ። ብርሃነ ብሽክለታ ኣለካ ድዩ? በል ሕዝ ከረዳእካ። እዚ ዝኾነ ሰብ መድሕን ክኣትዎ ዝኽእል ውዕል። ዋላ ብሽክለታ ዘይውንን? እወ፣ ዓሚል ብሽክለታ ይወንን ኣይወንን፣ ብሽክለታ እናዘወረ ኣብ ልዕሊ ሰብን ንብረትን ሓደጋ ምስ ዝፍጽም፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ካሕሳ ይኸፍል። ከመይ ከመይ ዝውዕል እስከ ብርሃለይ? ሓደ ዓሚል ዓመታዊ ናይ 60 ናቕፋ ውዕል ምስ ዝኣቱ፣ እሞ ድማ ኣብ ልዕሊ ሰብ ሓደጋ ምስ ዘውርድ፣ ኢንሹራንስ ከከም ደረጃ ናይቲ ሓደጋ ንግዳይ ስጋብ 50,000 ናቕፋ ካሕሳ ይኸፍል። እምባእ። ካልእ እውን ኣሎ። ዓሚል ዓመታዊ ናይ 100 ናቕፋ ውዕል ምስ ዝኣቱ፣ ኣብ ልዕሊ ሰብ ናይ ሞት ሓደጋ ምስ ዘውርድ፣ ኢንሹራንስ ክሳብ 100,000 ናቕፋ ንስድራ ቤት መዋቲ ይኽሕስ። እንታይ ትብል ኣለኻ? ካልእ እውን ኣሎ። ሓደ ዓሚል ብሽክለታ እናዘወረ ኣብ ልዕሊ ንብረት ዕንወት ምስ ዘውርድ፣ ዓሚል ዓመታዊ ናይ 60 ናቕፋ ውዕል ምስ ዝህልዎ፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ክሳብ 25,000 ናቕፋ ዝበጽሕ ካሕሳ ይኸፍል። ዓመታዊ ናይ 100 ናቕፋ ውዕል ምስ ዝህልዎ ሓደጋ ምስ ዝፍጽም ከ? ኢንሹራንስ ክሳብ 50,000 ናቕፋ ንወነንቲ ንብረት ይኽሕስ። ብርሃነ፣ ልክዕ ከም ሽምካ ኣብሪህካለይ። እዚ ዝነገርካኒ ቅሳነትን ሩፍታን እዩ ዝፈጥር። ኣነ ኸኣ ከይወዓልኩ ከይሓደርኩ ናይ ብሽክለታ ኢንሹራንስ ክኣቱ እየ። ሽኩረን። በዚ ኣጋጣሚ፣ ሃገራዊ ኮርፖሬሽን መድሕን ኤርትራ ንኹሎም ሰብ ብሽክለታ ተጠቐምቲ እዚ ውዕል መድሕን ክኾኑ ብኣኽብሮት ይዕድም። ንዝያዳ ሓበሬታ፣ ኣብ ማእከላይ ቤት ጽሕፈትና ብኣካል ብምምጻእ ወይ ብቁጽሪ ስልኪ 12 30 00 ወይ 12 02 84 ብምድዋል ተወከሱና። ሃገራዊ ኮርፖሬሽን መድሕን ኤርትራ። ኢሴም ወደይ፣ ምህሮ ከመይ ኣሎ? ጽቡቕ ኣባሓጎይ። ግርም ዝወደይ፣ ሕጂ ኸዓ ነዚ ኣንቢብካ ትርጉሙ ንገረኒ ኢኻ። እሞ ዘይተማሃርናዮን ኣባሓጎይ። እንታይ ኢኻ ትብል ዘለኻ? ገንዘበይ ጫሕ ኣቢለ እናመሃርኩኻሲ ኣይተማሃርናዮን። እሞ እዚ ብርቱዕ እዩ። ኣታ ካብ ጓል መስፍን ክትሰንፍ ኣጅለንተ ሃባ። ኣንታ ሓንጣል ሓወይ፣ ነቲ ወድኻ እንደ ደኣ ሓንቲ መምህር ረኺበልካ ነይረ። ኣበይ ኣለኻ መስፍን? መሲልካ እምበር፣ ከመይ ዝኣመሰለ ሊቅ እኮ እየ ረኺበሉ እቲ ወዲ። ግረ፣ ዘይንሱ እሞ እንታይ ድለ? እሞ ከመይ ከይዱ? ዘይትነገር እዩ፣ ዘስደምም፣ ዘስደምም። እሰይ፣ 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 እሰይ። እንታይ ደኣልካ ሕጂ ኸ መጽሓፍ ዲኻ ሒዝካ? ኣወይ፣ ነታ ጓልጓለይ እንዲ። እንታይ ይበሃል ኣንታ? ኣንታ ክንደይ ክፍሊ ድያ? ዋ፣ መሰታ ወድኻ እንድያ፣ ሓምሻይ ክፍሊ። እሞ ሓሙሻይ ክፍሊ ስለዚ ኣንቢባ ክትውድኦ እስካ ሃባ፣ ሃባ እስከ፣ ዘይመስል። ዋ፣ ዋ፣ ዋ። ኣንታ ነዚስ ኢትረፊ ኣንቢባ ክትውድኦ ሲ፣ ዋ፣ ቀዲድካ ክትውድኦ ከማን ንጋዳ። ዘይረኣየ ኣይኣምንን እዩ ክበሃል ስንኪ ሓቂ። ነዚ መጽሓፍ እዚ ሕጂ ሕጂ ኣይተጽንሖን እያ። ኣንታ ከምዚ ተኣምር ዘንብብ ዘሎ ካህን ጋዕ ኣይትብል ሰጋዕ ተረረረረረ ኣቢላ ትውድኦ። እንታይ ትብል ኣንታ? ዋ፣ ሕሉፍ ሓሊፋ እብለካ ኣለኹሲ፣ ነዚ መጽሓፍ ናይ እንግሊሽ ብዓይና እንዳንበበት ብኣፋ ናብ ትግርኛ ትትርጉም። ከምኡ እዩ። ሕራይ እምበኣር፣ ትማልን ብቕትማልን ብዛዕባ ፊደላት ትግርኛ ተማሂርና ነርና፣ ሓቀይ ዶ? ሎም መዓልቲ ኸኣ ቅርጾም እንታይ ይመስል? ሕራይ፣ ሀ፣ ሀ፣ እንታይ ዓይነት ቅርጺ ኣለዎ? ሀ፣ ኣፉ ናብ ላዕሊ ዘንቃዕረረ። ብጣዕሚ ጽቡቕ። ለ ኸ? ለ። ለ ኸኣ የእጋሩ ዝተጋሕተለ። ሓ። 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 ሓ፣ ሓ ኸኣ ከም ጉልሻ ኣደይ ትመርጻ በዓል ሰለስተ እግሪ። ሕጂ ኸኣ እምበኣር፣ ኣጸሓሕፋ ፊደል መ ክንመሃር ኢና። ሕራይ? ኣስተውዕል። መ ክንጽሕፍ እንከለና ኩሉ ግዜ ክልተ ባዶ ንገብር። ክልተ ባዶ። ኣብ ርእሲኣ እንታይ ንገብር? ሓደ ባላ። ክልተ ባዶ። እንታይ ንገብር? ሓደ ባላ። ሓደ ባላ። ሓደ ባላ። ባላ ክትርስዕ የብልክን፣ ኣመ። ክልተ ባዶ። ሓደ ባላ። ሕጂ እምበኣር ኣነ እዛ ዝገበርኩዋ ጌርካ ክትጽሕፍ ኣለኪ። ክልተ ባዶ፣ ሓደ ባዶ። ክልተ ባዶ፣ ሓደ ባዶ። ሓደ ባዶ። ኦይ፣ እዚኣስ ቦታ መሊኣ። እዚኣ ድያ? ክልተ ባዶ፣ ሓደ ባዶ። ሎም መዓልቲ እምበኣር ብዛዕባ ቨርብ ወይ ግሲ ኢና ክንዛረብ። ግሲ ቀንዲ ክፋል ሰንተንስ ኮይኑ ንተግባር ወይ ንፍጻሜ እዩ ዝገልጽ። ነዚ I ate እንጀራ እንተ ኢልና እቲ ግሲ ድሕሪ ምንታይ መጺኡ ኣሎ? ድሕሪ በዓል ቤት። ብራቮ። በዓል ቤት መን እዩ? I። ብትግርኛ እንተኾይኑ ኸኣ ኣነ እንጀራ በሊዐ ንብል። ስለዚ እቲ ግሲ እንታይ እዩ? በሊዐ። ግሲ ድሕሪ ምንታይ መጺኡ ኣሎ? ኦብጀክቲቭ። ብራቮ። ኩሉ ግዜ ሴም ኣጠቓቕማ ግሲ ኣብ እንግሊዝኛን ትግርኛን ይፈላለዩ። ስለዚ I ate እንጀራ እንተ ኢልና ኣብ ትግርኛ ክንትርጎሞ ከለና ኸኣ ኣነ በሊዐ እንጀራ። እዚ ኸኣ ኣብ ትግርኛ ዘይእሩም ቋንቋ ይበሃል። ተረዲእካ ዶ? ኣንታ ከመይ ዝመሰሉኻ ብሑቕ ሰብ ኢኻ ንስኻ? እንግሊዝ መሃሮ ተበልኩኻስ እንጀራ ካሲሰ እንጀራ በሊዐ እናሃልካ ከተደንቁሮ። ደሓን ዲኹም ኣቶ ሓንጣ? ምሳኻ እንታይ ደሓን ኣሎ? ሕለፍ ውጻለይ ይብለካ ኣለኹ ገዛይ፣ ውጻለይ። ዝፈለጥኩሞ ዘይብልኩም እንዶ ዋዕዋዕ ኣይትበሉ። ትበል፣ ማይ ፍላጥ ኣይትስተ፣ እንታይ ኮይነ ዘይፈልጥ? ተጸናጺነ እኮ እየ ክሰምዓካ ጸኒሐ። ኣቶ ሓንጣ፣ ቅድም እባ ተረድእዎ እቲ ጉዳይ። እታ ክላስ በል ይብለካ ኣለኹ። ብቐደሙ ንዓኻ ውቃበይ መዓስ ፈቲካ? ቁሩብ ክሰምዑኒ ትኽእሉ? በል ንኸይሰምዓካ እዝነይ ለዃኽኩ እብለካ ኣለኹ። ስምዑ እስከ ንስኻትኩም። እንታይ ዝበልዎ ጽንግሊል መምህር ኢኹም ኣምጺኹምለይ? ዋ፣ ኣለምልም ኣቢሉ ዘኾልስ ዶ፣ ምሁር ዶ፣ ሽንጣር ዶ ትብሉ ይነበርኩም? ኣይዋ፣ ሳሕ ከላም። ሓሶት። እዚሲ ዋላ ኣንፈት ናይ ምሁር ከማን የብሉ። ኣንታ ሓወቦይ፣ ምናሴ እኮ ብልዑል ነጥቢ ዝተመረቐ ሰብ እዩ። እቲ ተኽለ ስቕ በሊ ናቱ ግዳይ ዋላ ቀዲሑ ተመሪቑ ኸውን። ያ ዓምና፣ እዚ ወዲ እንታይ ስለ ዘጉደለ እዩ ዘይምስሉ ትብል ዘለኻ? ስምዑ እስኪ፣ ኣነ ንወደይ እንግሊዝ መሃሮ ተበልክዎሲ፣ ግስደ ምስ እናበለ ከደንቁሮ? ትግርኛ ብትግርኝኡ ደኣ ኣነ ድየ ሓይሽን ካብኡ? ሓወቦይ፣ ብዛዕባ ግሲ ወይ ቨርብ ምሂርዎ ማለት እኮ ብዛዕባ ሰዋስው ወይ ግራመር ምሂርዎ ማለት እዩ። እዚ ድማ ኣብ ቋንቋ መሰረታዊ እዩ። ያ ዓምና፣ ክሓተካ፣ ግሲ እንታይ ማለት እዩ? እንድዒ፣ ግሲ ደኣ ዋላ ዕሲ ኸውን። ኣታ ሓንጣል፣ ሕሳበይ ዶ ክትቡኒ? ናይ ምንታይ ሕሳብ? ናይቲ ዝመሃርክዎ እምበር ናይ ምንታይ ደኣ? ናይ ዝመሃርክዎ ዘይኮነ፣ ናይ ዝተመላለስክዎ በለኒ ክበካ። እምበርከ ኣይመሃርኩን ድየ ኣነ? ተውሳኺትልካ። በቃ። ወይ። ግን እንታይ እቲ ጸገም ዝኸውን ዘሎ? ጸገም ዶ? እቲ ጸገም ዶ? እዚ መጽሓፍ ወደይ ነዚ ኣንቢቡ ክትርጉሞ እንተዘይክኢሉሲ ምምሃርካ እንታይ ትርጉም ኣለዎ? እስካብ እቲ መጽሓፍ። እዚ እሞ ፈጺሙ ዘይከውን ነገር እዩ። ፈጺሙ ነዚ መጽሓፍ እዚ ከንብቦ ይክእል። ስንፍናኻ ብኡ እዩ ትጎላብቦ። መሰቱ ኣብ ገዛ መምህር ተቖጺርላ ኣበይ በጺሓ? ወደይከ ኣበይ ኣሎ? መሰታ ወድኻ እሞ ነዚ መጽሓፍ እዚ ብተኣምር ክተንብቦ ኣይትኽእልን እያ። ኣብ ቋንቋ ኩሉ ግዜ ፎር ስኪልስ ዝበሃል ነገር ኣሎ። መጀመርያ ምስማዕ፣ ድሕሪ ምስማዕ ምዝራብ፣ ድሕሪ ምዝራብ ምጽሓፍ፣ ድሕሪ ምጽሓፍ ከኣ ምንባብ ዝበሃል ነገር ኣሎ። እንታይ ማለት እዩ? ኣይተረድኣንን። ጽቡቕ። ሕጂ በሉ ብዝቐለለ ክረዳእኩም። ዝኾነ ቆልዓ ውልድ ምስ በለ ክጽሕፍ ወይ ከንብብ ይኽእል ድዩ? ከመይ ኣቢሉ? ሕጂ ናባይ መጺኹም። ኩሉ ግዜ ቆልዓ ውልድ ምስ በለ ምስማዕ እዩ ዝላመድ። ድሕሪ ምስማዕ ነቲ ዝሰምዖ ከዳምጾ እዩ ዝፍትን። ንትምህርቲ ምስ ከደ ኸኣ ምጽሓፍ ይላመድ። ድሕሪ ምጽሓፍ ምንባብ ይኽእል። እሞ እቲ ወደይ ወዲ መንፈቕ ድዩ ምስማዕን ምዝራብን ሕጂ ክላመድ? ኖ፣ ኣቲ ሓንጣል። ቅድሚ ነዚ መጽሓፍ እዚ ኣንቢቡ ምትርጓሙ ክሓልፎ ዘለዎ መስርሕ ስለ ዘሎ እየ ዝነግረኩም ዘለኹ። መሰታ ወደይ ግና ነዚ ኣንቢባ ትትርጉሞ። እዚ እሞ ብተኣምር ክኸውን ዘይክእል ነገር እንድዩ። ፈጺምካ ክኸውን ዘይክእል ነገር እዩ። መሰታ ወድኹም እሞ ኣብ ናይ ወድኹም ክሊ ዕድመ ዘላ ነዚ መጽሓፍ እዚ ኣንቢባ ክትትርጉሞ ፍጹም ዘይከኣል እዩ። ኣንታ ትሕመቕካ ብኡይ ትጎላብቦ። ብድላይኩም እንዶ ንራታዕ። እዚ ፈጺምካ ክኸውን ዘይክእል ነገር እዩ። ኣንታ ግደፍ፣ ግደፍ ደሓር መልሓስካ ከይትሓይኽ። እብለኩም እንደ ዘለኹ ብጭራሽ ኣይከውን። በል ርሑቕ ከይከድና ጓልጓሉ ንመስፍን። መስፍን? መስፍን ደላላይ። ጓል መስፍን ደኣ ኣነ ባዕለይ እንደ ዝምህራ። እ? ወይ። ጓል መስፍንስ ንስኻ ትምህራ? ባዕለይ እወ ምህራ። እሞ ከመይ እያ እታ ቆልዓ? መቸም ደሓን እያ። ወድኹም ግን ብ10 ዕጽፊ ካብ ጓል መስፍን ይሓይሽ። ዋይ! ኣታ ዘይቅሻዕ ምስጢር እባ የለን። እሞ ንምንታይ ደኣሉ ደኣ ገዚፍ መጽሓፍ ዝሕዝ? መስፍን ነቲ መጽሓፍቲ ገዚኡ ንዓይ እኮ ይሸጠለይ። ይሸጠለይ? ኣታ ከመይ ዝመሰልዎ ምስጢር እዩ እታ። ሓንጣል፣ ከመይ፣ ከመይ? ግርም መሳፍንቲ ሓወይ፣ በየን ምስ ጸናሕካ ደኣልካ? ስቕ ኢልና ፈቖዶ እንዳ መጻሕፍቲ ኮለል ንብል በጃኻ። ነታ ጓለይ ዝምጥን መጽሓፍ ተሳኢኑ ኣብዚ ዓዲ። ነዛ ሕንጫልሲ ዝምጥን ተሳኢኑ ኢልካ ዘረባ ኣሎ? እይ፣ ዕድመይ ትርኤ። IQ ዝበሃል ኣሎ ኢሎምኻ መዐቀኒ ናይ ብልሒ። ናይዛ ጓለይ 10,000 በጺሑ። ኣብዛ ዓለም ንውሑዳት ዕድለኛታት እዩ ዝዕድሎም ፈጣሪ ኢሎምኻ። እዚኣቶም እንታይ ይኾኑ ኢሎምኻ መስልካ? እንታይ ይኾኑ? ሳይንቲስት። እንታይ ትብል ኣንታ? እዛ ዝብለካ። እንታይ ደኣ ትስሕቕ? እንታይ ከዘየስሕቕ ኣለኒ? ኣታ ንስኻ እኮ ንዓይ ከተስሕቕ እተፈጠርካ ፍጥረት እኮ ኢኻ። ዋ፣ ዋ፣ ጉዳ። ቀላልዖም! ና። ኣታ፣ እዚ ኩሉ ዓዶኽዶኽሲ እንታይ ክባቑጠልካ እዩ? ንስኻ ምሳይ ምውድዳር እንታይ ክባቑጠልካ? ኪድ ሎምስ ናብ ተብሎ የብልካን። ብግለ ግሌኻ ከምዚኣ ገይረ ሒዘካ እየ።